دستا سحاب سني تروفتا نفسد النهار سينما سمرة عب سينما سمرة أطلب زنك نوري عاما كوميدي دراما لا بوزاتا سبورت فيلمتا سلام كمي توعلو تخاتل سينما سمرة سلامتنا بمقدام نلومي أما أدزينا سبورت تعزبتاتن والقاو رئيتاتنا نحيزنا لكم قريبنا لنا مكتتالكم نعدم لومي أما أدزينا سبورت حافشاو تنتنان حسابن كهبن مساي زلو مسارحتي عندهم تقايب عندهم كمي كأنيها سما خمي كأنيها سنة إكزابير مسكن صبط حراينا بحتتاتنا خنقاتو أبزي قدام سنبسوني قطمات بريميرا ليغا كمي نيرو كمي تقلتلنا قدام بريمير ليج إنجليز بعربي كاب شامبيون نايزا حلف عامت ليفربول مس بورنماوث زغبرو قداميو تخفيتو أبزي استخايدنا قدام سنبت قدامات عبيت غانتاتات عوت صحافة سالو نابنت تن أبز عمز شامبيون كونه يعني لو تثبيت تجبر لنا ثلاثة عبيت كلابات ليفربول أرسنال مان سيتي عوت زمز جبالو وددر يونيرو إذا قدام سنبت ليفربول أميدا شامبيون عايز حلف عامت ليفربول أميدا بورنماوث عدي ماوز جبرته قدام كلتا بزيرو مريحة كواتو على تحر كلتا شتوتات تمزجيبوا مجرش هادما توسخت كلتا شتوتات مزجاب 4-3 تختعوت كلا مان سيتي دم عبلالي صوتها بمرعي وولفس أبميدا وولفس كده 4-0 زخونه وصيت زمزجبته لون نايز قدام سنبت لعبه وصيت تمزجبلو صوتا ايو خنبل نخيل بتوسخي اقالبو بزح دقفتي بفلاي دما ኤርትራውያን ደገፍቲ ብዙሓት ዘለዎን ክለባት ማንቸስተር ዩናይትድን ኣርሰናልን ድማ ሜዳ ኦልድ ትራፎርድ ኣብ ዝገበርኦ ፀወታ ብዓወት ኣርሰናል 1-0 ዝተዛዘመሉ ፀወታ ክንጠቅስ ንኽእል ከምኡውን ነቲ ውፅኢት ክንጠቅሶ እንተኽኢልና ድማ ኣስቶን ቪላ ምስ ኒውካስል 0-0 ብራይተን ምስ ፉልሃም 1-1 ሳንደርላንድ ሓዳሽ ጋንታ ካብ ዓሚ ካብ ቻምፒዮንሺፕ ሰገረት ንዌስትሃም 3-0 توتنهام نبرلي 3-0 تشيلسي مس كريستال بالاس 0-0 نوتنغهام فورست نبريتفورد 3-1 كومون ليدس ايفرتون 1-0 ابزبلو قطمات نز مسل وصيت تمزغيبو مالتي ስለዚህ بفلي كنطق نخيل قطم مانشستر يونايتد ارسنال نيرو ابز حلفو نسخه بزعبا قمت كنجلس كلنا قمتات نيرو يو تنكلت هلبات دما سبز دغفتي ستراين دغفتي زلون كلبات مسمو خانن اقالبوس زنبر صوتاس ازي نيرو خبل خيل مالتي بوغن كا خمير خيب كات صوتا وصبغي نيرو خمز دول كوخا دليل عمت يا مانشستر ولا ارسنال كوا بوزح صاتو تثبيت غيرنا لهم نيرنا كن ايتوها هادون انا دبل قرب ناي بارتي مخادو اما اخر قرب ساكاس ولا حدا يرأنا ينقع صوت كحز سوي قندسو عنده حقوي بكنفيم دبوسعو نيرم كن اي رخب انت تحيزو وعيلو مانشستر كن ريخا مخا مس حدشتي مخانوم مجمريهم كم زمتصواتهم كا دحانا تاغان كله دغافس تحقيسيو ولا حد بزيرة سعرو بلك خم دغافي مانشستر بوزح محبراوي ميدياتات كومون قدم تتصاوتي يكون بزحت دغفت ناي كالوت كلوباتون مانشستر يونايتد كم تعم سنه عامي وصيتا عامي دخول منقسقاساتا خم ذكروا بال 15 درجه بريمير حزازا زيمامو مسو انصاصيروم خمس تتصبيا بزح ينبرن سلازي نلوم عمت دحن تسفى ولا كنا شامبيون وددر بزح تثبيت زي بلا تخونت ግን ታጋንታ ትስራሕ ከም ዘላ ሞ ተናይ መስራሕ ኣገባባ ድማ ደሓን ከም ዘሎ ወይ ድማ ኣዝዩ ደሓን ተስፋ ዝህብ ኣንፈት ዘሎ ምንቅስቃስ ያርያ ኣርሰናል ድማ መስመር ምክፍፋላ ተቕሶ ፀናሕካ ናይ ቶማስ ፓርቴ ብዙበመንዲ ምትካ ክልተ ዝተፈላለዩ ዓይነታት ጸወታ ዘለዎም ተጻወትቲ ምስ ምዃኖም
نني أرسنال صوتا قرب كيرو خون خالي سلزي خمس كايون وهدت نايتي زومن دي أبقى عصو ملكة زتكورة تصقاتها مسموخانو نتي زنبرة نرايس كم لبخا نقدميت بمخاد زنبرو إنرجي تمالي بزو حيرا يون رايس من قصقص بتمساسالي دما ناي مانشستر زوم حدش تصقاتي ماتياس كونهان بريان بومون دما قلطافيا سلا زنبروم نتي أرسنال زلمدنا وهدت تربيشو خون خالي مالتي بتوسخ جن أرسنال حجون أتي عند حقوق نايتا غانتا زخونه مسمر مكل خالا تمالون انصباري قوصيو مالتي سلازي بوتات كريو خلنا أرسنال عبا عوتي معناتو بزح زرق منقسقاس كيغبرت كن كاول ترافورد 3 نقط حزام خادا نتي وددر بخمس مجمران عاون موراليو كم تقص كايون مانشستر كابت سبيت وصاي بلص منقسقاس بمرعاون دغفتي تسفا زحب منقسقاس ياري امو صبق مجماري خبل خيل وانا بحكي بركه ترقدس تخلخيلك ديها سعرك ديها 3 نقط حسكم سلازخنه حق زربا تعاويته مخ كيدلل خيروسون خلو بحجهم كم زبيلهم حسابهم كم مانشستر كمان صبقوا حق زربا بلكا حراي نخيد ناب نايلوم معنتي كندي ازراب غداي وعيل زلو كمان ناي غداي الكسندر إساقي لعل بيصي حلا غداي ماتيس كلهم الكسندر سقطو سيريو لوم بوقعاوي مجلسات إساقن كلبن كلب نيوكاسلن تناويت أوعيلا مزارب خوينلو بزعواز سنتاي تبلنا غدا الكسندر إساق أزيو غالبو معكنا زينا سيحبو زلو غدايو بفلاي أبزناي لو معامت ناي كرمتي زور مسرح مسجار تصاوتي تزلع على غالبو سيحبو زلو زينا سكا حجي معلب زي رخبه غدايو مالتي ألكسندر إسحاق دحري أبزي زقنينا أوارح غداي سقطوا بمسمار لومي ملسي يبلو مالتيو ألكسندر إسحاق لومي صنحنا خنقلصوينا أبدحر نزحلفه قدام بريمير ليج ناي زحلفه عامت مخنيات بمغبار أبستدالونا شلومات سنه سرعت حصو كوينو بمقرابو أبزي ترخبولو نوع مخنيات بمغبار أبزهابو مغلصيو زعباز غداي تزاربيو مالتيو ألكسندر إسحاق أبزو مقدسيو انتا إلو بمجمريا نابزي ناي شلومان سنة سرعات ويكا PFA بريمير ليج تيم اوف سيزين ويدما ناي زعامة الزي بلستغانتا أبسترقحات اللو شمو أبتي رقحات بلزات 11 سلازلو نابتي قدما قريبو شلوماتو خصد بزي ممصو يقريتا اندحاتتا نزي زخون اللو مخنات دما مسكلابو زلو هلو كونتات رؤسو أبتبق كونتات بزي مهلاو نابزو ددر نابز شلومات سنة سرعات كمتص بزي مخالو يقريتا بمحتات إيو بزعبات زلو كونتات قليتو مالتي ألكسندر إسحاق خمزو بولو انتايو نوي حوان سوق إلا كوان تتنحكو بزوحات دما زناتي السقطة نبزوحات ززد اليوم ببزو مصالو مخنياتات ويدما زرباتات كتزاربو ساميع اللو خيلو إذن والحادة مستي حق النت أبايت هزلو حقي ويدما دحر مقارجة مسكلا بيزلني قداي بفتسوم زقلتس ويدما زنت أبار قدايات آيكونن بمباليهم ملسو جميرو مالتيو ألكسندر إسحاق بمقصال اتحقي بمنتايو قليتو قال بزي متغوارن ويدما كهدت اندحر تفصيمو زلو ركب مستاغانتاي كقصل ابزي كدلو درجه بصحي زلخو بمباليو مغلص حيبو مالتيو ابز حلف مدبنا خمز غلصنايو ألكسندر إسحاق زحلف عامت زقصله مستاكلب زتوععلو ويدما تاكلب قال زاتولو نغرات قال زاتولو بزح تغبارات لوم عامت كفصم بزي مرأيو نزيو حنت غانتا قال زي عبرت غانتاس قال بزي مفصاماس زلني ركب باتيخي سلازي ابز اوان از دما مستا قالا زي فصمتلي ወይ ድማ ቃላ زي ተግበረትለይ ወይ ድማ እቲ ዝሃበተኒ ፕሮሚስ ወይ ድማ ማሕላታት زي ተግበረት ጋንታ ክቅጽል ፈቃደኛ አይኮንኩን ስለዚ እዚ ውሳኔ ዝግን ንበይነይ ጥራይ ዘይኮነ ንኽልቴና ዝጠቅም ንዓይ ነታ ጋንታን ዝጠቅም ምፍልላይ እቲ ዝሓሸ ፍታሕ እዩ ብምባልዩ መግለጽ ሂቡ ማለት እዩ እዚ ኣብ ማዕከና ዜና ብዙሕ መልስታት ገና ኣብ ዝተዋህበሉ ድማ ድሕሪ ዝተወሰነ
دقائق دما كلب نيوكاسل دما توساخ مجلس وصيا مالتي كلب نيوكاسل وانت مليسا ابز مجلسي ابز هابتو غداي انت لا غليصا بمجمريا بمجلسي الكسندر إساق ازينا سبيدنا حزيننا بمبالا مجلسي جميرة الكسندر إساق ابتعت بكلب نيوكاسل كونترات تما ازيزو ويدما تقيدو كخيد كم زقبا بممحصان الكسندر إساق زتوهبو ወይ ዝተተግበሮ ሓድሽ ወይ ድማ ዘይተፈጸመሉ ማሕላ ይኹን ቃል የለን ክትበለ ሓጽር መግለጽ ሂባ ማለት እዩ ስለዚ ብተወሳኺውን ክለብ ኒውካስትል ቅድሚያ ተሰርዖ ንክለባ ንመዕባለነታ ክለብን ንጥቕምን ንረብሓን ናይታ ክለብ ቀዳምነት ሂባ ትሰርዕ ክለብ ብምዃና ብምትግባር ኣብታ ክለብ ዝተግበሩ ፍጻሜታት ድማ ንደገፍታ ንዓቕምታ ጋንታ ንብሙልኡ ናይታ ጋንታ استراتيجي وين تاغانتا سرحت امازينو زخيت تغبارات بمفصام منبر بخمسات نغرات تمازيزات خيت كلب هلولو ناي سبات تمازيزات خيت كلب ايكونت مبال الكسندر إساق ذهبتو قال كم زيله لو معمت كرمتي ابزي زلو ناي مسرح سغار تصاوتي كوص فقاد الى قال كم زي اتوتلو نسا تقدمهم قدمه خنتات كم زلو نزل ناي قدمه خنت ناي تصاوت مشيات ادما اساب زدليتهم اوان زتغبر مخانو مخنيات بمغبار إساق زتواهبه يكون بقال يكون بصحف زخون اقديمو ستغبرلو قالمو زتطلمه قال فصوم كم زي له بمحبر الكسندر إساق حجون دغيمو ابتحت كونترات كلب نيوكاسل كم زلو بمأمان نصا خوينو رئيسو اداليو نابتا كلب كملس ابز تقربلو اوان قربتو خوينا نابتا كلب بسرع لممداتو كملس تصبيو خمزلا بحصر زباله مغلصي هيوا مالتي كان مغلصيታት كلب نيوكاسل كتردا خلا دما ناي موصا مسرح اسخا خم تدليو زيكونه بزخونه زبلنا كا ነገር ስለዚህ የለ ሕጁን ዝምብለካ ዘለና ኩሉ ነገር ካ ገዲፍካ ናብቲ ናይ ልምድ ቦታ ምርካብ ግቡእ ስራሕካ ክጅምር ንላቦካ ዝስምዕ ሓጽር መግለጽ ካ ይባላ ማለት እዩ እዚ ድማ ተወሳኺ ድማ ብዝተፈላለየ ክፋላት ዘሎ ደገፍታ الكسندر إساق ገለ ወገን ተጻዋት ዝወገነሎ ገለ ድማ ንክለብ ወጊኑ መራኸቢ ብዙሃን በዚኡ ተናዊል ዘሎ ጫውጫቅ ዝብል ዘሎ ክንብል ንኽእል ማለት እዩ እሞ እንታይ መውዳእቱ ትብል ፍታሕ ባእኻ ወገን እንታይ ትብል ኣነ ዝሓለፈውን ተዘራሪብና እንዲና ብዙሕ መግለጽታት ክትበሉ ትኽእል ኢኻ ሓደ بخلت أنجل ويدما بخلت وجن حزنا خنزارب انتخينا مجمرة وجن الكسندر إساق حزنا نزارب كنبل انتخينا كنقربهم نقل نجارات زوم استقصنا يوم مالتيو كم مسارات حدا مجلس يزرخب كو حبريت هذا ما انتهي زبالله مسيلكا الكسندر إساق قدمي عمت أبيلو ويدما مسفرنا أبكل تشحن أسران كلتاني وناب كلب نيوكاسل تتنبيرو بدعري دما ناي دفرمو كونترات دما ناي حمشته عمت بلاس حدا سلازي باتقالالي ناي 6 عمت كونترات ኣለዎ ንበል ማለት እዩ ስለዚ እዚ ተጻዋታይ ዝገን ክልተ ዓመት ምስ ገበረ ኣብ መበል ካልኣይ ዓመቱ ማለት ኣብ 2024 ዝሓለፈ ዓመት ክረምቲ ማለት እዩ ኣብ ዝሓለፈ ዓመት ክረምቲ ብብቕዓቱ ዝተበሉ ክለቡ ሓድሽ ኮንትራት ከም ዝቕርብሉ ደሞዙ ድማ ብዕጽፊ ከም ዘዕብሉ ቃል ኣትየምሉ ነይሮም ብጽሑፍ ግን ኣይኮነን እዚ ኖ እዚኦም ቃል የማኣትየምሉ ቃል ብዘረባዩ ብዘረባ ንከፈርሙ ኣብ ዝተዳለውሉ ሰዓት ድማ ደሞዙን ቀሊል ደሞዝ ኣይኮነን ኣብቲ እዋን ተስተባሃለ ልዕሊ 220,000 ከባቢ ደሞዝ ክገብሩሉ ማለት እዩ ኣውታት ኣብ ዝተሰማምዑሉ እዋን ኣብ ማሕደርቲ ናይታ ክለብ ኣቀዲምና ዝገለጽናዮም ማለት እዩ ዝሓለፈ እዋን ነገርና የምደልና ኣብታ ክለብ ቃል ዝኣተውሉ ኣብ ማሕደርቲ ካብታ ክለብ ተፈልዮም ማለት እዩ ብድሕሪኡ ዝመፁ ኣብ ማሕደርቲ ነዚ ቃል ከዕብሩሉ ምኽንያት እኳ ተዘይነበሮም ግን ብሓለፈ እዋን ከም ዝገለጽናዮ PSR ዝብል ናይ ገደብ ናይቲ ፋይናንሻል ገደብ ንደሞዝ ሕጂ ኣብ ሓንቲ ክለብ እንታይ ኣሎ ናይ ደሞዝ ቅጥዕኻ ኣብ ተጻዋትካ ተብሎ ኢኻ ሕጂ ኣብ ኒውካስትል እቲ ዝለዓለ ተኸፋላይ ስጋብ ሓደ 180,000 ወይ ድማ 150,000 ዝበጽሕ ደሞዝተኛታት እዮም ዘለዉ ንኣሌክሳንደር ኢሳቅ ስጋብ 220,000 ወይ ስጋብ 250,000 ደሞዝ ኣብ ትገብረሉ ሰዓት
እቲ ናይ እቲ ጥርዚ ናይ ደሞዝ ብቕዓት ናይታ ክለብ ኣበይ ድይባሎ ማለት ንላዕሊ እንዳደይበ ኸይዲ ስለዚ ዝኾነ ሓድሽ ዝፍርም ተፃዋታይ ይኹን ወይ ኮንትራት ክፍርም ዝደሊ ድማ ደሞዙ ምስ ኣሌክሳንደር ኢሳቅ እንዳወዳደረ ናብ ላዕሊ ደረጃ ናይ ምድያብ ተኽእሉ ከዓቢ እዩ ማለት እዩ እዚ ድማ ነቲ ኒውካስትል ተኸተሎ ናይ ደሞዝ ጣርያ ወይ ናይ ደሞዝ ገደብ ናይ መጨረሻ ቦታ ገደብ ባላንሱ ወይ ድማ ዘሎ ናይ ማእዝን ከጥፍእ ሚዛናዊ ከጥፍኦ ይኽእል ብዝብል ገምጋም ድማ ንሕጂ ከፈርሞ ከም ዘይክእሉ ሓቢሮሞ ማለት እዩ እዚ ኣሌክሳንደር ኢሳቅ ከም ምንታዩ ቃል ከም ዝተካሕደ እዩ ሓሲቦ ማለት እዩ ብድሕሪኡ ከም መግለፂታት ናይ ኣብዚ ክረምቲ ኣብ ምጅማሩ እዚ ናይ ዝሓለፈ ግጥማት ፕሪሚየር ሊግ ምዝዛም ናይ ሓደ ወርሒ ብመሰረቱ ናይ ካርሊን ካፕ ተዓዋቲት ድሕሪ ምዃና ማለት እዩ ኣብ ኒውካስትል ናይ ምፍራም ድሌታት ከም ዘለዎም ኮንትራት ናይ ምፍራም ድሌታት ከም ዘለዎም ከም ዝተወከስዎ ምንጭታት ሓቢሮም እንተኾነ ግን ኣሌክሳንደር ኢሳቅ ኣብቲ እዋን እቲ ግን ካብታ ክለብ ናይ ሙፃእ ነገራቱ ግን ሓይሉ ካብታ ክለብ ክእለ ከም ዝወሰነ ድማ ተሓቢሩ ማለት እዩ ስለዚ እዚ ፀንሐ ፍሕፍሕ ድሕሪ መጋረጃ ነዋርሒ ዝቐፀለ ጉዳይ እዩ ማለት እዩ ስለዚ ኣሌክሳንደር ኢሳቅ እቲ መጀመርያ ብድሌቱ ወይ ቃል ኣትዮሙሉ ብሓጎስ ዝተቐበሎ ነገራት ዘይምፍጻሙ ከም ቅርሕንቲ ሒዝዎ ስጋብ ሕጂ ዝኸደ ጉዳይ እዩ ማለት እዩ ስለዚ ብወገን ኣሌክሳንደር ኢሳቅ ኮይና ክንሪኦ ከለና ቃል ዘይምትግባሩ ኣብ ልዕሊኡ ኣብ ልዕሊ ታጋንታ ኣብ ሓለፍቲ ናይ ታጋንታ ዝነበሮ እምነት ሙሉ ብምጥፍኡ ዝተወስደ ስጉምቲ ምዃኑ እዩ ዝሕበር ማለት እዩ ስለዚ ኣሌክሳንደር ኢሳቅ ድማ ኣብ ዙርኡ ብዘማኽርዎ ነገራት ድማ ብፍጹም ካብታ ክለብ ክወፅእ ከም ዝደሊ ኣቐዲመ ሓቢረ ሓድሽ ሓባሪ ኣይኮንኩን ብዝብል ድማ ነዚ ጉዳይ እዚ ከም መትከል ገይሩ ዝቃለሰሉ ዘሎ ማለት እዩ ብወገን ክለብ ኒውካስትል ክትሪኦ ከለና ድማ እንታይ ክንብል ንኽእል ብመጀመርያ ኣሌክሳንደር ኢሳቅ ከም ኖርማል ኩዕሶ ተፃዋታይ ማለት ሸሕ ግዜ እቲ ስፖርት ኢንተርቴይንመንት ወይ ኣዘናጋዕ ኣይኹን እምበር ሞያ እዩ ተኸፊልካ ሙሉእ ስሩዕ ግዜኻን ጉልበትካን ሂብካ ከም ዕዮ ተዓዮ ስራሕ ስለ ዝኾነ ኣብ ትሕቲ ኮንትራት እዩ ስለዚ ክለብ ኒውካስትል ወላኩ ኣገልግሎት ይህባ እንተኾነ ዓወታት ከመዝግበላ ልዑል ብቕዓት የሪኣ እንተኾነ ዘይተዓደነ ገንዘብ ድማ ከፊላ እያ ጉልበቱን ብቕዓቱን ትጥቀመሉ ዘላ ማለት እዩ ስለዚ ኣንደር ኮንትራት ትዳዕ ዝኾነ ድማ በታ ክለብ ትእዝዞ ነገራት ተማእዚዙ ክኸይድ ድማ ገደብ ናይቲ ኮንትራት ወይ ድማ ሕጊ ናይቲ ስራሕ ይእዝዞ እዩ ማለት እዩ ስለዚ ካብ ክለብ ኒውካስትል ድማ ኣብዚ እዋን እዚ ኣሌክሳንደር ኢሳቅ ዝገብሮ ዘሎ ናይ ብምንታይ ክንገልጾ ንኽእል ምኹብላል ካብታ ጋንታ ኮብሊልካ ካብ ልምምድ ሜዳ ምርሓቅ ዝገብሮ ዘሎ ድማ ብክለብ ኒውካስትል ብፍላይ ድማ ብደገፍቲ ክረአ ከሎ ኣዝዩ ዘሰንበደን ዘቆጣዕን ብብዙሓት ድማ ንምንታይ እዩ ከም ኣብነት እንግሊዛዊ ዋይን ሩኒ ክለብ ማንቸስተር ማለት እዩ ኣብ ዝሓለፈ ቀዳመ ሰንበት ብዛዕባ እዚ ጉዳይ ተሓቲቱ ኣብ ዝገለጸሉ ንዝክር እንተኮይና ዋይን ሩኒ ኣብ 2010 ካብታ ክለብ ክወፅእ ወጋዓዊ ሕቶ ቀሪቡ ነይሩ ንዝክሮ ተኮይና ካብ ማንቸስተር ዩናይትድ ኣብ ማንቸስተር ዩናይትድ ብወግዒ ወጋዓዊ ሕቶ ብምቕራቡ ንብዙሓት ኣሰንቢዱ ነይሩ ብድሕሪኡ ግን ድሕሪ 2 ሰሙን ኣብታ ክለብ ምስ ተዘራረበ ድማ ኮንትራቱ ኣሕዲሱ ቀፂሉ ኣብ ነቲ እዋን እቲ ተሓቲቱ ሩኒ ኣብ ዝመለሰሉ ማንም ተፃዋታይ ኣብታ ክለቡ ብብቕዓት ናይታ ጋንታ ብውልቃዊ ጥቕምታት ናቱ ኩሉ እንድሕር ሕጉስ ዘይኮይኑ ካብ ሓንቲ ክለብ ክወፅእ ድሌቱ ንጹር እዩ ክወፅእ ናይ ምሕታት መሰሉ ሕልው እዩ ግን ኣሌክሳንደር ኢሳቅ ኣብዚ እዋን እዚ ንክወፅእ ዝገብሮ ዘሎ ድሌት ደይኮነ እቲ ዝገብሮ ዘሎ ተግባራት ግን ደጋፊኡ ከም ዘይኮነ ከም ዝነቀፎ እዩ ሓቢሩ ማለት እዩ እንታይ እዩ ሩኒ ኣብ መግለፂኡ ልምምዱ ብስርዓት እንዳገበረ ንኣብ ከተፃወቱ ኣብ ትደሊ ፀወታታት ግን ርእሱ ወይ ድማ ንፀወታ ድሉ ከም ዘይኮነ ኣእምሩኡ ኣብ ብዙሕ ነገራት ተኸፋፊሉ ስለ ዝኾነ ሙሉእ ኣቓልብኡ ንፀወታ ብቃደኛ ከም ዘይኮነ ብምሕባር ኣብ ፀወታታት ክሕንገድ ይኽእል እዩ እንተኾነ ግን ካብ ልምምድ ምርሓቅ ኣብታ ናይታ ጋንታ ውህደት ምርሓቅ ግን ነታ ክለብ ባዕሉታት ፀልኦ ብፍላይ ድማ
ብብዙሓት እንታይ ክግለጽ እንሰምዖ ኢና ሕጂ ሊቨርፑል እንታይ ዳ ሸለሊላቶ ዝብል መግለጺታት ንስማዕ እሱ ዘይኮነ ሊቨርፑል ኣብዚ እዋን እዚ መጀመርያ ብ110 ሚልዮን ፓውንድ ናይ ምግዛእ ሕቶኣ ተነጺጉ እዩ ኣብዚ ሰዓት እዚ ግን ንሱ ኒውካስል ኣይጻወትን ይብል እንተሎ ኒውካስል ዘለዎ ኣማራጺ እንታይ ክትሸጦ እዩ ኢና ንብል ዘለና ስለዚ ገዛኢት ክለብ እንድሕር ዳእታ ሸያጢት ክለብ ተጻዋታይ ከም ዘይደልያ ተፈሊጡ ተነጊሩ ወግዓው እንተኮይኑ ዋግኡ ኣትሒታ ክትገዝኡ ድሌት ከም ዘለዋ ስለዚ ንሕና ዜና ቀሪብናልኩም ተሸጥኩም መርሓባ ክጻወት ኣይደልየን ተዘሸጥኩም ኸ ደይ ክሳራ ንዓኹም ኢላ ላዕለዋይ ኢድ ከም ዘለዋ እዩ ንክለብ ሊቨርፑል ገይርዋ ዝብል ነቐፌታታቱን ይበጽሓሉ ማለት ስለዚ ብክልቲኡ ወገን ኮይና ንሪኦ ከለና ናበናይ ፀጊዕ ሒስካ ክትከይድ እኳ ይወስን ተኾነ እቲ ዝሓሸ ፍታሕ ካብታ ክለብ ተኣልዩ ምስታ ክለብ ብሰላም ታ ክለብ ገንዘብ ረቢሓ እንተዘይኮነ ግን ኣሌክሳንደር ኢሳቅ ብዝኩሉ ጎንፃዊ ወይ ድማ ናይ ቃላት መግለጺ ብባህርያት ናይ ምኹብላል ንብሎ ጠቀስና እዩ ኩሉ ነገራት ጌርካስ ናብታ ክለብ ተመሊስካ ናይ ምጽዋት ነገራት ሪናና ዝሓለፎም ክለብ ኒውካስል ደገፍቲ ገለገለ ደገፍቲ ማለት እዩ ብምቅጻር ዝገበሩ ስለዚ በናይ ደረጃ ክኸይድ ብል መጨረሹ ኣነ ግን ክለብ መጨረሹ ናብ ክለብ ሊቨርፑል ክሰጋገር ዝብል ስጋዕ መጨረሻ ናይ ተፈጻመ ናይ መስርሕ ዝውዋር ምስጋር ተጻዋታይ ኣብዛዘመሉ ተጻዋታይ ክለብ ሊቨርፑል ይኸውን ዝብል ትጽቢት ኣለኒ ማለት እዩ መስከረም ሓደ እንድዕጾ መስከረም ሓደ እዩ ዝዕጾ ስለዚ ክሰጋገር ዝብል ኒውካስል ኣማራጺ ይብላን ዝብል ግምታት ኣለኒ ምክንያቱ ክለብ ኒውካስል ተዘይ ተሰሊፉ ፍሉጥዩ ናይ ዲሲፕሊን መቅጻዕቲ ኢላ ዝተወሰነ ናይ ሰሙናት ደሞዙ ትቆጽዖያ ብድሕሪኡ ክምለስ እዩ ደጋፋ ይርስዓካ እዩ ምክንያቱ ሸቶ ናብ ንቡር ተመሊሱ ሸቶታት ተመዝጊብሉ ደጋፋይ ቅር ዝብል ደጋፋይ ናይሉ ወገን ንስኻ ግን ከም ልብኻ ተዘራሪብካ ብዙሕ ዘዘድልየካ ተዘራሪብካ ተመሊስካ ትጻወተሉ ነገራት እሱ ከቢድ ኮይኑ ይስማዓኒ ስለዚ ብኸምኡ ነገራት ክሪኦ ከለኹ ክለብ ኒውካስል ካብ ዝኩሉ ክሳራታት ተፋንዎ ኮይኑ ይስማዓኒ ማለት እዩ ገንዘብ ትደሊ ዘላ ይስማዓኒ ጽቡቕ ጋላግል እምበር መወዳእቱ ስቕቱ ሴሪዩ ጫቕጫቕ ኣቢልዋ እዩ ግን ናይ ፕሪሜራ ዞም ሽልማት ዳሃቦ ፒኤል ናይ ሎማዓንቲ ነበረ ክቆጽዖ ክእሉ ዶ ይቁጽዑ ብብደይ ምስታፉ ኣው ክበጽዓካ ድኽእል ውልቃዊ እዩ ኣብኣ ከለና ክነተሓዛተ ኮይና እውን ናይ ዝሓለፈ ዓመት ብሉጻት 11 እዮም ተረቂሖም ብሓላው ልዳት ክለብ ኖቲንግሃም ፎሬስት ሰለስ ሓላው ልዳት ብሉጽ ሓላው ልዳት ናይታ ብሉጽ ዘይኮነ ብሉጻት 11 ቤስት ኦፍ 11 ከም ጋንታ ናይ ዓመት ናይ ዝሓለፈ ዓመት 2024 2025 ጸወታታት ፕሪሚየር ሊግ ዝበለጸት ብሉጻት 11 ተባሂሎም ማለት እዩ ብተኸላኸልቲ ድማ ሳሊባ ካብ ኣርሰናል ቫን ዳይክ ካብ ሊቨርፑል ጋብርኤል ካብ ኣርሰናል ከርከዝ ኣብ ዝሓለፈ ዓመት ቦርንማውዝ ሕጂ ድማ ንሊቨርፑል ዝጻወት ዘሎ ማለት እዩ ማእኸል ኣከፋፈልቲ ሰለስተ ኣከፋፈልቲ ድማ ግራቨንበርግ ሊቨርፑል ማካለስተር ሊቨርፑል ዴክላን ራይስ ኣርሰናል ሰለስተ ኣጥቃዕቲ ድማ ሙሐመድ ሳላህ ሊቨርፑል ኣሌክሳንደር ኢሳቅ ኒውካስትል ከምኡ ክሪስ ውድ ካብ ኖቲንግሃም ፎሬስት ማለት እዩ ስለዚ ኖቲንግሃም ፎሬስት ክልተ ተጻወትታ ኣብዚ ገይራ ክለብ ኣርሰናል ድማ በሰለስተ ተጻወትታ ማለት እዩ ክልተ ተኸላኸልትን ዴክላን ራይስን ገብርኤል ማጋላስ ዴክላን ራይስ ሊቨርፑል ያ ዝበዝሐ ሊቨርፑል ኣብ ናይ ሕጂ ዓመት ተጻወትታ ክትሪኦም ከለኻ 5 ኮይኖም ኣለዉ ማለት እዩ ሓደ ሓምሻይ ከዓ ዓሚል ሊቨርፑል ቦርንማውዝ ጻወት ነበረ ከርከዝ ሕጂ ድማ ናብ ሊቨርፑል ዝተሰጋገረ ማለት እዩ ዲፌንደር ስለዚ እዚኦም ብሉጻት 11 ማለት እዩ እቲ ዝበለጸ ተጻዋታይ ከዓ ሙሐመድ ሳላህ ምዃን ድማ ሙሐመድ ሳላህ ነዚ ሽልማት እዚ ኣብ ታሪኽ ፕሪሚየር ሊግ ሳልሳይ ግዜ ብምውሳድ ሪከርድ ሒዙ ማለት እዩ ክልተ ግዜ ወሲዶም ክልተ ግዜ ወሲዶም ዝነበሩ ፈረንሳዊ ናይ ኣርሰናል ተጻዋታይ
ሄንሪ ፖርቱጋላዊ ናይ ማንቸስተር ተጻዋታይ ክርስቲያኖ ሮናልዶ ቤልጅማዊ ኬቨን ደ ብሩይነ እዚኦም ከክልተ ግዜ ዝተዓወቱሉ ተጻዋቲ እዮም ነይሮም ሳላህ ድማ ምስኦም ክልተ ግዜ ተዓዊቱ ነይሩ ሕጂ ሳልሳይ በመሓዝ ሃትሪክ ሰሪሑ ማለት እዩ ሃትሪክ ሰሪሑ ማለት እቲ ናይ ብውልቂ መርሕ ከም ዘሎ ማለት እዩ እቲ ናይ መጀመርያ ሰለስተ ግዜ ዝወሰደ ተጻዋታይ ኣይነበረን ማለት እዩ ብናይ መንስያት ድማ ናይ ኣስቶን ቪላ እንግሊዛዊ ኣከፋፋላይ ሮጀርስ ድማ ናይ መንስያት ተጻዋቲ ብሉጽ ብምዃን ተሸሊሙ ማለት እዩ ኣብዚ እዩ ዘይተረኸበ ማለት እዩ ኣብዚ ናይ ብሉጻት 11 ሽልማት ኩሎም ተቶም ተጻዋቲ ናይቶም ብሉጻት በብ ቁጽሪ ናይ ማልያ ናይ ጋንቶኦም እና ሽሞም ዝተወቕረ ማልያ ንእሽተይ ማልያ እዮም ዝወስዱ ከም ቅርጽ ዘለዎ ማለት እዩ ስለዚ ንዕኡ እዩ ክቕበል ኣብቲ ሽልማት ኣይተሳተፈን ነዚ ብምኽንያት ብምግባር ድባዩ ቃሉ ሰይሩ ቃሉ ድምፁ ተዓቢሱ ዝነበረ ድምፁ ብምስባር መልእኽቱ መሓላሊፉ ኣኸሎ ፈኒዋ ማለት እዩ ቀኒ ጉዳይ ፈኒዋ እቲ ኩሉ ዘገርም ግን እናቱ መግለጺ ሰሚዑ ሰብከ የበለ ኒውካስትል ቅጽበታዊ ዝኾነ ግብረ መልሲ ማህባ ድማ ንኻልኦት ነዚ ጉዳይ እዚ መሊሱ ንኽነሃህር ኣብ ህልኽ ከም ተጸምዱ ክልቲኦም ወገናት ዝሕብር ተርእዮ ኮይኑሎ ማለት እዩ ኣይዋ ኣብ ኣኸሎ ንመሊሰን በርካ ግዜ ከይበልዐት ከላ እዚ ከይበልዐት ከላ እዮም ብፍጹም ብመግለጺታት ኣሌክሳንደር ኢሳቅ ሓዚና ብዝብል መእተዊ ቃል ምጅማርዮም ኣነ ግን ድገርመን ከምዚ ተዳልዮም ድም ጸኒሖም ዋላ እንታዮም ኣብ ኣኸሎ ከም ኣይገርምካ ብልክዕ መጨረሹ ኣበይ በጽሕ እኳ ዝኽብር ተርእዮ ተኾነ ግን ከምዚ ንጠቕሶ ማሕበራዊ ሚድያ እንድሕር ተኸታቲልና ብብዙሕ ወገናት ዝግለጽ ዘሎ እዩ ኣብ ብዙሕ ወገናት ነናቶም ርእይቶ ዝህብዮም ዝበዝሐ ኮንትራት ሓልዩ ብስርዓት ክወፅእ ነይርዎ ዝብሉ ኣለዉ ገሊኦም ድማ ዝኩሉ ዓወታት ሂብዋስ ዘይተውፅኦ እንታይ ሓደ ብነፃ ኣይኮነን ዝኸይድ ዘሎ ናይ ፕሪምየር ሊግ ሪከርድ ብዝኾነ ገንዘብ እያ ክትሸጦ እንታይ ማዕረኽ እንደዚ ኢሉ ድማ ንክለብ ኒውካስትል ዝወቅሳሎ ገሊ ድማ ኣሌክሳንደር ኢሳቅ እኮ ልዕሊ ማንም ክለብ 60 ሚልዮን ፓውንድ ከፊላ ዓበይቲ ክለባት ተወዳዲራ ኣምጪኣቶ ኣብዚ ደረጃ ዝብፅሓቶ ከመይ ገይሩ ከምዚ ልወፅ ናይ ምውፁእ ዘይኮነ ኣብ ዓባይ ክለብ ናይ ምኻድ ሕልሙ ንምትግባር ማንም ዝኽልክሎ ኣይኮነን ግን ብከምዚ ደረጃ ክገብሮ ኣይነበሮን ዝብሉውን ናይ ኣሌክሳንደር ኢሳቅ ደገፍቲ ክነሶም በቲ ተግባራቱ ግን ናይ ምውፃእ መደቡ ትክክል እኳ እንተኾነ ብዝገበሮ ተግባራት ግን ቁርብ ኣማኻሪ ኣይረኸበን ብዝብል ነገራት ከምዚ ዝሓለፈውን ዝጠቐስና ኣብዚ ጉዳይ እዚ ከም ኣማኻሪኡ ኮይኑ ዝቃለስ ደሎ ኣሎ ሓደ ሰርቢያዊ ብዙሕ ግዜ ብፊፋ መቕፃዕቲ ወሪድዎ ነይሩ ቅድሚ ሕጂ እውን ብናቱ ላይ ወኪል ኣይኮነን ላይሰንስ የብሉን ብናይ ሓዉ ላይሰንስ እዩ ዝሰርሕ ስለዚ ብዙሕ ግዜ ምስ ፊፋ እውን ተገራጭዩ ነይሩ እሞ ኣብ ከምዚ ነገራት ቁርብ ወጥሪ مشات تعبيو مخا ويتي بزدلخايو مسرح اندحر زي استغاغور خوينوم بخمس عينت درجاون قالو بزبل مخرز فلت سبعي انديو كمان مهاريو كابتناي مخري كوميته تقاقي ما زلا او زلو سلاز ازون نزو ጉዳይ እዚ ንኸና ህር ዕድል ከፊቱ ዝብሉ ወገናቱን ኣለዉ ንረብሖም ኩሎም ሕጂ ኤጀንሲ ኸኒ ኢዳለው ወደብዚ ወብልክ ኤጀንሲ ካብ ነሰርኮፍ ዝውውር ተጻዋታይ ክፍሊት ኣለዎ وبركتهم ايجنسي تم سومندم تم واناتات نايتم تتصاتت او ايجنسي سخا اندي خاتوكل ايجنسي واناتات كازي كونو نسخا نغداي مسرح مسغغار نخلو نخمزتات غدايات نخزراربولكا نخسالطولكا عدل كابناتكا فقادو صاي اي تغبرونيو ግን ፋይናንሻል ጥቅምታትካ ገለ ጥቅምታትካ ብፍላይ ድማ ኣብቲ ናይ ምዝዋር ክስታያሎ ፊፋ በተደጋጋሚ ግዜ መቅጻዕቲ ክብይነሎም ብምባል ገደብ ዳገይሩሎም እንበር ቅድሚ ሕጂውን ኣነ ናባኹም ትናተይ ዓሚል ናባኹም ከስግሮ ተኮይነ እንደዚ ገንዘብ ትህቡኒ ተወሳኺ ብዝብል ነገራቱን ይፍርሙ እዮም ኣብተም ትሕቲ ኤጀንሲ ይፍርሙ እዮም ነናቶም ኤጀንሲ ኣለዎም ናብ ካልእ ኤጀንሲ ክትከይድ ኣይትኽእልኒ ኢኻ በርከ ኖ ታ ኮንትራትካ ከይወዳእኻ ክትገድፎ ትኽእል ኢኻ ኣይ ኣነ በቃ ኣይዓገብኩን ኢልካ ናይ መኽፈሊ ናይ ኮንትራት ስምምዕኻ ከፊልካ ትወፅእ ትኽእል ኢኻ ምክንያቱ ኤጀንት እንተኾንካ ወርሓዊ ትኸፍሎም ነገር ኣለካ ይውከሉኻ ስለ ዘለዉ ማለት እዩ ኣብ ዝኾነ ጉዳይ ተወከልትኻ ስለ ዝኾኑ ማለት እዩ ምክንያቱ ናይ ኤጀንት ካምፓኒ ኩሉ ግዜ ሓደ ውልቀ ሰብ ኣይኮነን ካምፓኒ እያ ምክንያቱ ናይ ሕጊ በዓል ሞያ ኣሎ እቲ ኮንትራት ርኡ ኣርቂቑ
ዘብል ኣሎ ንጉዳይ ፋይናንሻል ዝከታተል ኣካል ኣሎ ነጎሽተር ከዓ ንብሎ ኣሎ እዚ ኣብ ሞንጎ ክንዲዚ ይህን ምሂን ዝበሃል ከዓ ናይ ደላላ ናይ ምርድዳእ ክእለት ዘለዎ ኣባላት ኣሎ ስለዚ ከም ትካል ዝቕወም ኣሎ ከም ውልቀ ድማ ኣሎ ብዙሓት ድማ ልሙድ ኣሎ ከም ስድራ ቤቶም ገይሮምን ኤጀንት ዝቆፅሩ እውን ኣሎ ኣቦታቶም ኣሎ ኣቦም ኣሕዋቶም ኣብዛ ጉዳይ ናይ ኣሌክስ እንዲና ናባን ዜርና ናባ ክንመፅእ መን ብትን ፋሕ ደብላ ደሎ ሕጂ እሱ ብትን ደይኮነ ብክልተ ነገራት ክርአ ዝኽእል ሕጂ እንታይ እዩ ኣሌክሳንደር ኢሳቅ ካብታ ክለብ ናይ ምውፃእ ድሌቱ ማንም ዝኽልክሎ ኣይኮነን ምክንያቱ ንሱ ሕጂ ከም መግለፂ ዘውፃእ ዘሎ ዝተገበረለይ ቃል ኣይተተገበረለይን ስለዚ ካብዛ ክለብ ክወፅእ ደልየ ኣለኹ ምውፃኢ ከዓ ሕጂ ሓድሽ ኣይኮነን ኣቐዲመ ሓቢረኩም እየ ግን እዚኦም ኣይኮነን ሓቢሩ ነቶም ድኸዱ እዩ ዝሕብር ሓቢሩ ኖ ብፍሉይ እኮ ኩሉ ሓድሽ ምምሕዳር እኮ ኣይተቐየረን እቲ ኣካየድ ትስራሕ ንብሎም ኣብ ናይ ዝሓለፈ ብፍሉይ ንጠቕሳ ኣማንዳ ስቴቪ ትበሃል ነይራ ምስኣ ዝሰርሕ ዝነበረ ናይ ኣማኻሪ ብምዃን ድማ ኣብታ ክለብ ናይ ዕድጊን ናይ ኮንትራትን ዝሰርሕ ዝነበረ ሰብ ድማ ተኣልዩ ማለት እዩ ብድሕሪኡ ዝመፀ ድማ ካልእ ሰብ ማለት ነቲ ኮንትራት ዘብል ሕጂ ኣሌክሳንደር ኢሳቅ ከም ዝብልዎ ካብታ ክለብ ናይ ምውፃእ ድሌቱ ቅድሚ 4 ወርሒ ዝወሲኑ ሓቢሮም እዩ ዝብሃል ስለዚ ክለብ ኒውካስትል እውን ሕጂ እኮ ንጠቕሶ ዘለና ክለብ ኒውካስትል ካብዚ ክረምቲ ካብ ዝጅምር ናይ መስርሕ ምስግጋር ክንደይ ተፃወቲ ሓቲታ ተመንጢላ ኣላ ብዙሓት ስለዚ ንሳውን ናይ ኣሌክሳንደር ኢሳቅ ምውፃእ እኮ ተዳልያትሉ ከም ዘላ እኮ ዝሕብር ነገራት ምክንያቱ ዝሓለፈ ሊቨርፑል ሸቶ ዘመዝገበ ፈረንሳዊት ከዓ ኢኪቲኬ ክትገዝኦ 80 ሚልዮን ፓውንድ ቀሪባ ነይራ ወዲ ምርጩ ሊቨርፑል ኮይኑ ናብ ሊቨርፑል ከይዱ ቤንጃሚን ሸሽኮ ናብ ክለብ ማንቸስተር ዩናይትድ ድኸደውን ብተመሳሳሊ ስለዚ ንከምዚ ዓይነት ኢንቨስትመንት ክትገብር ምድላዋ ንባዕላ ናይ ኣሌክሳንደር ኢሳቅ ምውፃእ ፃውዒት ምክንያቱ ንከምዚኦም ዝኣመሰሉ ብ80 ሚልዮን ከፊላ ምስቲ ፒኤስኣር የብለኒ ኢላ ይተሓስብን ፒኤስኣር ትጥንቀቕ ንፒኤስኣር ዘሎ ናይ ገደብ ትጥንቀቕ ክለብ እያ ስለዚ ናይ ኣሌክሳንደር ኢሳቅ ምውፃእ ኣብዚ እዋን እዚ ግን እቲ ቀንዲ ዝዘረበኣ ዘሎ ሕጂ እንታይ እዩ እንተይልና ኣሌክሳንደር ኢሳቅ ዝኽተሎ ዘሎ ኣካይዳ ካብታ ክለብ ንኸውፅኦ ጥራይ ደይኮነ ዋግኡን ንኸጉድለሉ ነተን ካልኦት ክለባት ይዕድመና ኣሎ እዩ ምክንያቱ ክለብ ሊቨርፑል 110 ኣቕሪበ ኣለኹ ካብዚ ነን ክውስኽ ኣይደልን ትብል ትኽእል ምክንያቱ ክለብ ኒውካስትል ኣሌክሳንደር ኢሳቅ ዋግኡ 150 ሚልዮን ፓውንድ እዩ ትብል ኣላ ሊቨርፑል ድማ 110 ኣቕሪባ ዘላ ስለዚ እንድሕር ሓደ ተፃዋታይ ምሳኻ ክትፃወት ድሌት ዘይብሉ ካብታ ክለብ ክወፅእ ኢሉ ምሳኻ ልምምድ ምግባር ተሓንጊዱ እቲ ኮይኑ ዝኻ ዘለካ ኣማራፂ ካብ ዝኸስር ክሸጡ ሕራይ ክትብሎም ዘኽእለካ ነገር ስለዚ ዓቢ እያ ሊቨርፑል ነዚ ዕድላት እዚ ትምዝምዝ ዘላ ኢሎም እዮም ስለዚ ኣሌክሳንደር ኢሳቅ ወላ እኳ ክወፅእ ድሌት ተለዎ ኣብ ወፃፅኡ ግን ንክለብ ኒውካስትል ወላ በቲ ፋይናንሻል ነገር ይሃስያ ኣሎ ብዝብል እዩ ማለት እዩ ስለዚ ኣሌክሳንደር ኢሳቅ ምስታ ክለብ ልምምዱ እንዳሰርሐ ብሩኡይ ካብታ ክለብ ክወፅእ ደልየ ኢሉ ወግዓዊ መግለፂ ተዘይህብ ነይሩ ክለብ ኒውካስትል ሊቨርፑል ክትገዝኦ ብትደሊ ከላ ዋጋ ምስተሰማምዑ እሞ እቲ ነገራት እዚ ከምዚ ኢሉ ተነሃሂሩ ነገራት ኣይምኸደን ዝብል ብልካ ኦኬ ሓራይ በላም ናይ መወዳእታ ብዛዕባ ዝሓድሽ ዜናታት መስርሕ ምስግጋር ሓበሬታ ገለ ክንብሎም ንተኸታተልትና እንታይ ኣለ ሓድሽ ዜናታት ብፍሉይ ዝተገብረ ነገር እኳ እንተዘየለ ምስ ክለብ ዝተኣሳሰር ዜና እንተሎ ክለብ ማንቸስተር ሲቲ ጠመተ ኣብ ልዕሊ ብራዚላዊ ኣከፋፋሊ ሪያል ማድሪድ ሮድሪጎ ጌራላ እዚ ክውን ዝኸውን ግን ሳቪኖ ብራዚላዊ ካልእ ብራዚላዊ ሳቪኖ ብክለብ ቶተናም ዝህደን ዘሎ ናብታ ክለብ ምስ ዝሰግር ካብታ ክለብ ዝወፅእ ጓርዲዮላ ሳቪኖ ናይ መግዛእ መደብ ከም ዘለዎ ተሓቢሩሎ ምክንያቱ ርኢና እንተኮይና ሮድሪጎ ሪያል ማድሪድ ኣብ መኽፈቲ ግጥም ላሊጋ ምስ ኦሳሱና ኣብ ዝገበረቶ 1-0 ዝሰዓረትሉ እውን ካብ ተቐያሪ መስመር ከይኣተወ ኣብኣ ኮይኑ ይወዲእዋ ፀወታ ኮፍ ኢሉ ይወዲእዋ ቤንች ኮይኑ ይወዲእዋ ስለዚ ምስታ ክለብ ዘለዎ ነገራት ናይ ምቕፃል ተርእዩ ክብድበለ መስል ኣርሰናሉን ኣብ ልዕሊ ተፃዋታይ እኳ ድሌት ተለዋ ግን ብዙሕ ተተግብሮ ኢሉ ዝፍፀም ኣይመስልን ካልእ ዝዓበየ ዜና ተመሳሳሊ ምስ ናይ ኣሌክሳንደር ኢሳቅ እኳ ከም ዓብይ ኣጀንዳ ተዘይተፈጥረ
ናይ ማንቸስተር ኣከፋፋሊ ጋርናቾ እዩ ጋርናቾ ካብታ ክለብ ምስ ተሰልጣኒኡ ድሕሪ ምግርጫው ካብታ ክለብ ንክወፅእ ቃል ተዋሂቦ ንሱ ድማ ክለብ ቸልሲ እንተዘይኮይነ ናብ ወላ ሓደ ክለብ ክሽየጥ ኣይደልን ክለብ ቸልሲ እንድሕር ዘይትገዛኣኒ ኮይና ወይ ድማ ክለብ ኣርሰናል ክተን ክልተ ክለባት ብገንዘብ ዘይስተማማዓተ ኮይነን ዓመት ሙሉእ ኮፍ ኢለ ክውድኦ ክእል እየ ችግር የብለይን ኢሉ መግለፂ ሂቡ እዚ ድማ ሓደ ጉዳይ ጋርናቾ ዘስሕቅ ተግባር ኢሎም ዝገለፅዎ ኣለዉ ኣብ ዝሓለፈ መዓልትታት እውን ክለብ ባየር ሙኒክ ተወኪሳቶም ጋርናቾ ወከልቲ ሓቲታ ነይራ ጋርናቾ ግን መልሱ ክለብ ቸልሲ ወይ ድማ ኣብ ማንቸስተር ዓመት ሙሉእ ኮፍ ኢለ ክሕልፎ እየ ዝብል መልሲ ሓፂር መልሲ መልስላ ተባሂሉሎ ማለት እዩ ካልእ ክለብ ቶተንሃም ንኣከፋፋሊ እንግሊዛዊ ሽሙ ምስ ክለብ ኣርሰናል ብጣዕሚ በተደጋጋሚ ክጥቀስ ፀንሐ እንግሊዛዊ ኤዘ ካብ ክሪስታል ፓላስ ንምስግጋር ኣብ ጫፍ በፂሓ ከም ዘለዋን ተሰማሚዐን ተን ክልተ ክለባት ተሰማሚዐን ከም ዘለዋን ተሓቢሩ እዚ ዓበይቲ ዜናታት ክንብሎ ንኽእል እዚ እዩ ብተወሳኺ ክለብ ቸልሲ ንኩኩን ንጃክሰንን ካብታ ክለብ ኣውፅያ ንጋርናቾን ጃቪ ሲመንስ ከተስግሮም ድማ ኣብ ድልው መስመር ከም ዘላ ተሓቢሩሎ ማለት እዩ እዚ እቲ ዝዓበየ ዜናታት ክንብሎ ንኽእል ድሕሪ ኣሌክሳንደር ኢሳቅ ዝስራዕ ዜናታት እዚ እዩ ክንብል ንኽእል ማለት እዩ ናይ ሳንቾ ከዓ ኣላትካ ሳንቾ ከዓ ኩሉ ሳንቾ ከዓ ብልክዕ ገለመልን ፖስት ፍሮም ኢንስታግራም ሊቪን ኤኒ ፖስት ፐርሰናል ብዛዕባ ማንቸስተር ዝተኣሳሰር ስእልታት ኣብ ኢንስታግራም ኩሉ ደሊት ገይሩ ቀባእ ዝኾነ እዚ ከዓ በቃ ሓንጊዲ እዩ ዘሎ እዚ ከዓ እሱ እኮ ሓንጊዱ ጥራይ ደይኮነ ተክለቡን እያ ሓንጊዳቶ እኮ ምክንያቱ ምስ ኣሞሪን ተራኺቡ ኣይፈልጥን እዩ ምስ ኣሞሪን ዘራኽብ ጉዳዩ ኣይነበሮን ምክንያቱ ኣብ ዝሓለፈ ዓመት ንክለብ ቸልሲ ክሸጥዎ ከለዉ ኣሞሪኑ ኣይነበረን ዝሓድሽ ኣሰልጣኒ ኣብ ዝመፀሉ እውን ኣብዚ ዓመት እዚኣ እውን ዝኾነ ርክብ እውን ኣየካየዱን ንሱ እውን ኣይደለዮን እታ ክለብ እውን ኣይደለየትን ሕጂ ናይ ደለይቱ ብዙሓት እኳ ክነሶም እንተኾነ ዝዓበየ ጉዳይ ኮይኑ ዘሎ ናይ ሳንቾ ደሞዝ እዩ ምክንያቱ ኣብ ማንቸስተር ዝኸፈሎ 250,000 ደሞዝ በተን ካልኦት ክለባት ዝቐርበሉ ግን ካብ 100,000 ዝሓልፍ ደሞዝ ኣይኮነን ስለዚ ነዚ ደሞዝ እዚ ድማ እሱ ወይ ማንቸስተር ከፈሉኒ ይድብል ዘሎ ናይ መሸጥ ዋጋ ደይኮነ ናይቲ ደሞዘይ ጎዲለ ኸይድ ስለ ዘለኹ ናብተን ካልኦት ከም ቦናስ መልክዕ መፋነዊ ሃቡኒ እንተዘየለ ድማ ነተን ተሪፈን ዘለዋ ኮንትራት እንዳበልዓኹ ከፍ ክብል ዝብል ነገራት ኣሎ ምክንያቱ ክለብ ማንቸስተር ምስ ሮማ ብ20 ሚልዮን ፓውንድ ንክሸጦ ተሰማሚዓ እኳ ተነበረት ንሱ ግን ናብ ሮማ ከይድ ፈቃደኛ ብዘይ ምዃኑ ሕጂ እውን ተሰናኺሉሎ ኣብ ምስ ናይ ማንቸስተር ዜና ነዞም ከተፋኑ መሪፃቶም ደላ ከምኡን አንቶኒ ሳንቾን ክለባት ብምምራፅ ተቐቢሎም እዮም ዘለዉ ጋንታ ትረኽበሎ ኣይንደልና ናብዚ ጋንታ ትረኽበሎም ናብዚ ደለና እንዳበሉ ቀልጢፎም ንክኸዱ መግለፂ ሂባቶም ኣላ እዩ ተባሂሉ ዘሎ ናበይ ኸዱ ከም ዝጠቐስካዮ ሓቢርና ንሪኦ ማለት እዩ የቕኒልና ከዓኒ thank you ሰማ ትበና ዘለካ መግለፂ ቀፃሊ يغنيلي أنا ون يمسكني thank you مو بقى نلومس يا أخلنا يزي زخبركم تخاطلت السينما سمرن لومي أب معاد زينا سبورت زدلنا مدب أبزي ودينا لنا بمكتالكم نمسكن أبقى تسألي الرخبنا سسناي